ሰላም ዝኸበርኩም ኤርሜድያ ከመይ ኣለኹም? ኣነ ኣምላኽ መስገን ጽባቕ ኣለኹ። ንስኹም ድማ ከምዚ ናተይ ጽቡቕ ንኽትህልው ናይ ወትሩ ትምኒተይ እዩ። እምበር ኣብ ኩሉ ኩርና ዓለም እትርከቡ ንሎሚ ሒዘልኩም መፅአ ዘለኹ ከመይ ጌርና ብሕሱር ዋጋ ናብ ዝደለናዮ ሃገራት ንድወል፣ ንኣብነት ንኤውሮጳ ከምኡውን ንኣሜሪካ፣ ንኣፍሪቃ ብዓብዪ እውን ናብ ስድራና ኤርትራ ከምኡውን ጎረባብቲ ሃገርና ከመይ ጌርና ንድውል። እምበር እታ መደወሊት እዚኣ ቴልስ ትብል እያ። ምናልባት ቅድሚ ሕጂ እውን ትፈልጥዋ ትኾኑ ትኽእሉ ኢኹም። ግና እዛ ቴልስ ኣዝያ ብልፅትን ጽቡቕትን ስለ ዝረኸብክዋ ወላ ኣነ እውን ኣብዚ ኮይነ ናብ ዝወፃኽዎ ናብ ስድራይ ናብ ኤርትራ ደው ኢለ ወላ እውን ናብ ኣሜሪካ ካልእ ፈቲነ እውን ጽቡቕ ስለ ዝሰርሓትለይ ደየካፍሎም ዳ ብምባሊ ሒዝያ መፅአ። እምበር ከም ትሪእዋ ዘለኹም እዚኣ ደኽብበልኩም ዘለኹ ወይ ድማ እዛ ምልክት ትገብረልኩም ዘለኹ ረኣይዋ ነዚኣ ኢኹም ተወርዋ ቴልስ እያ ትብል። እዛ ቴልስ ድማ ኣብዚ ፕሌስተር ኢኹም ትኣትዉ። ኣብ ፕሌስተር ምስ ኣትኹም ኖርማል ቴልስ ኢልኩም ጥራሕም ፅሕፉ። ቴልስ ኢልኩም ምስ ፀሓፍኩም ከምዚ ኢላ እያ ክትመፀልኩም። ኣነ ሕጂ ኦልሬዲ ኣውርድያ ስለ ዝኾንኩ ብዙሕ ተኣስሞ ከወርዳ ኣይደልነ። ንስኹም ግን ኢንስታሊረን ክትገብርዋ ኣለኩም። ኢንስታሊረን ምስ ገበርኩማ ኣብዚ ትሪእዋ ዘለኹም ዝኤፍነን ትብለን ዘላ ኦፕን ገለ ክብለኩም ንዓኹም እንግሊሽ ተኮይኑ ማለት እዩ። ሕጂ ኣብዚ እንተደኣ ሪኢኹማ ኣሰራርሓ ማለት እዩ ከመይ ትመስል ገለ እዚ ዘርእየኩም ዘሎ ብዝኾነ እዚኣ ኣነ ኣውሪድያ ስለ ዘለኹ ከም ትሪእዎ ዘለኹም 1,000,000 ሰባት ኣውሪዶም ኣለዉ ማለት እዩ። ኣዝያ ብልጥ እያ። እምበር ምስ ከፈትኩማ ሕጂ ንዓኹም ገለ ፅዕነት ክትሓተኩም እያ። ከም ብሓዲስ ፀዓነልና ወይ ድማ ኣርእየና ከመይ ኣሰራርሓ ትብሉ እንተደኣ ኮይንኩም ኣብ ታሕቲ ኮመንት ብምፅሓፍ ኣብ ዝመፅእ ወይ ኣብ ዝቕፅል ቪድዮ ክሰርሐልኩም ክፍትነ። ኣዝያ ግን ቀላል እያ። ግን ኣቲኹም ገለ እቲ ናምበር ናትኩም ምስሃብኩማ እዛ ቁፅሪ ትሪእዋ ዘለኹም ከምዚኣ ቁፅሪ እዚኣ ኢኹም ትህብዋ። ናትኩም ንስኹም ትጥቀምሉ ትደልዩ ቁፅሪ ኢኹም ትህብዋ። ብድሕሪኡ እዘን ንፀጋምኩም ትሪእዎ ዘለኹም ሽራቅ ዘለዎ ኣብቲ ጥቓ ቁፅሪ ዘሎ ማለት እዩ። ሽዑ ኣብታ መጀመርያ ዘላ ትሪእዋ ዘለኹም ጉት ሃበን ኣፍላድን ትብለኩም ዘላ ማለት እዩ። ካርድ ትመስል ዘላ ኣብኣ ትፀቕጥዋ። ኣብ ምስ ፀቐጥኩማ ከምዚ ትሪእዎ ዘለኹም ኣብቲ ላዕሊ ማለት እዩ ቪዛ ኣሎ፣ ማስተር ካርድ ኣሎ፣ ኣሜክስ ኣሎ ማለት እዩ። ወይ ከዓ ባይበል ኣሎ፣ ከምኡውን ሓደ ኤብ ኣሎ ክትገዝኡሉ ትኽእል ኣብ ኪዮስ ገለ ዝበሃል እንተደኣ ሃልዩ ኣባኹም ሕጂ ኣብ ኪዮስ ይኹን ኣብ ገለ ማለት እዩ። እዚኣ ኣብ ፕሌስተር ትመስል ማለት እዩ። ፕሌስተር እያ። ከምኡ ዓይነት ካርዲ ኣሎ ገንዘብ ናይ 50 ናይ 20 ነገር ናይ ገለ ኣሎ ገዚእኻ ትገዝኦ ማለት እዩ። ብድሕሪኡ ንስኻ ንሓንቲ ግዜ ሃትጥቀመላ ሕጂ እዛ ገዚእኹም ክትፅዕንዋ ትኽእሉ ኢኹም ኣብዚ ማለት እዩ። ከምዚ ትሪእዎ ዘለኹም ጉግል ዝምሳረንኩሞ እቲ ናተ ቁፅሪ ገለ ሃብኖ ትብለኩም እያ ማለት እዩ። ከምኡ ባይበል ኣሎ። እዚ ባይበል ከዓ ኣብ ሞባይልኩም ኢኹም ትፅዕንዎ ትኽእሉ። ኣብ ሞባይልኩም ተደኣ ሃልዩ እቲ ትደልይዎ ገንዘብ ኣብዚ ትህብዋ። ንኣብነት ሕጂ 5 ቅርሺ ተደሊኻ 5 ማለት እዩ 5 ዩሮ ድዩ ፍራንክ ድዩ ገለ ማለት እዩ። ከምኡ ኣብዚ ቪዛ ማስተር ካርድ ኣሜክስ ኣሎ። ኣሜክስ ኣነኳ ተጠቂመ ይፈልጥነ ቪዛ እውን ከምኡ ግን ማስተር ካርድ የጥቀም ኣነ። ሕጂ እዛ ማስተር ካርድ እንተደኣ ሃልይዋ ገንዘብ ዝደለኻዮ ቁፅሪ ትህባ። ሕጂ ንኣብነት ኣነ ውሒዱ ስለ ዘሎ ገንዘብ ስለ ዘይብለይ ክእትወላ ኣይክእልኒ። ንኣብነት ሕጂ 2 ቅርሺ ኢለያ እንተደኣ ሃልይዋ እያ ክትእትዎ ትኽእል። ተዘይብላ ሕጂ ከምዚ ክትብለኩም እያ ገንዘብ ምስሃብኩማ እቲ ናትካ ናይቲ ማስተር ካርድ ትህባ ማለት እዩ። ምስሃብካያ ድማ ከምዚ ኢልካ ምስሃብካያ እዚኣ እዛ መወዳእታ ናብ ዘላ ማለት ንየማን ዘላ ትሪእዋ ዘለኹም 3 ኣልፋቤት ዘለዋ ንዓ ድማ ኣብ ድሕሪት ኣሎ 3 ቁፅሪ ትህብዋ። እታ 3 ቁፅሪ ምስሃብኩማ እያ ናብቲ ሕሳብካ እትያ ትኸፍተልካ። ስለዚ ነዛ ቪድዮ እዚኣ እንተደኣ ፈቲኹማ ሳብስክራይብ፣ ሼር፣ ኮመንት ምግባር ኣይትሕመቑ። ሓዳሽ ቻነል ስለ ዝኾነ ድማ ኣጀኹም ንዕብያ 35 ኣቢላ በፂሓላ ኣይንሕመቕ። እምበኣር ብካልእ ቪድዮ ኣብ ካልእ ክሳብ ንራኸብ ሰናይ ወሰናይ ንዓኹም።